ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኢትዮጵያ ዕድአን ክኸፍላ ካብ ዘይከኣላ ሰለስተ ሃገራት ሓንቲ ከብላ ዝኸኣለ ፍጻመ ኣጋጢሙ ምህላው፣ ብዘይሕጋዊ ምስግጋር ሰባት ዝተጠርጠረት ነፋሪት ኣብ ፓሪስ ፈረንሳ ምትሓዛ፣ ኤርትራ ኣብ ጉዳያት ጸጥታን ውሕስነትን ቀይሕ ባሕሪ ዘለዋ መትከላት ዕላዊ ምግባራ፣ ኣብቲ ምስ ኤርትራ ዘዳውብ ከባቢታት ምብራቕ ሱዳን ዝርከቡ ቀቢላታት ኣብ ጎኒ ሰራዊት ሱዳን ብምዃን ኣንጻር ሓይልታት ቅልጡፍ ደገፍ ክዋግኡ ምዃኖም ምግላጾምን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኢትዮጵያ ኣብ ዕዳጋታት ዓለም ኣብ ዝሸጠቶ ናይ 1 ቢልዮን ዶላር ቦንድ ወለድ ክሳብ እቲ ናይ መወዳእታ ገደብ ግዜ ክትከፍል ዘይምኽኣላ ጸብጻባት ሓቢሮም። ማዕከን ዜና ሮይተርስ ከም ዘመልከቶ፣ ኢትዮጵያ ትማሊ ሰኑይ 25 ታሕሳስ 2023 እቲ ክትከፍሎ ዝግብኣ ዝነበረ 33 ሚልዮን ዶላር ስለ ዘይከፈለት፣ ዕዳኣ ክትከፍል ዘይከኣለት ሳልሰይቲ ኣፍሪቃዊት ሃገር ኮይና ተመዝጊባ ኣላ ኢሉ። ቅድሚ 10 ዓመት ኣብ ታሕሳስ 2017 ዝተወስደ ናይ 1 ቢልዮን ዶላር መሸጣ ቦንድ ወለድ ዝኽፈለሉ ግዜ ቅድሚ ክልተ ሰሙን እዩ ኣብቂዑ። እንተኾነ ድሕሪ እቲ ናይ ክፍሊት ገደብ ግዜ ምዝዛሙ 14 መዓልታት ዝነበረ ናይ ምሕረት ግዜ እውን ትማሊ እዩ ሓሊፉ። መንግስቲ ነቲ ኣዘራረቢ ኮይኑ ዘሎ ልዑል ወለድ ከም ዘይከፈለ ኣረጋጊጹ ኣሎ። ብሉምበርግ ሎሚ ንግሆ ኣብ ዘውፅኦ ጸብጻብ፣ እቲ ክፍሊት ከም ዘይተፈጸመን ግዜኡ ከም ዝሓለፎን ኣብ ሚኒስትሪ ፋይናንስ ላዕለዋይ ኣማኻሪ ምምሕያሽ ሂንዛት ሻሚል ከም ዘረጋገጸሉ ሓቢሩ። ነዚ ስዒቡ ኢትዮጵያ ምስተን ዕድአን ክኸፍላ ዘይከኣላ ክልተ ሃገራት ኣፍሪቃ ከም ዝተጸንበረት ሮይተርስ ጸብጺቡ። እተን ክልተ ዕድአን ክኸፍላ ኣይከኣላን ዝበሃላ ሃገራት ኣፍሪቃ ጋናን ዛምቢያን እየን። ሰበ ስልጣን መንግስቲ ኢትዮጵያ ዕዳኣ ክትከፍል ዘይከኣለት ንኹሎም ኣለቃሕቲ ብማዕረ ዓይኒ ስለ እትርኢ እዮም ዝብሉ። ሚኒስተር ትልምን ልምዓትን ዶክተር ፍጹም ኣሰፋ ቅድሚ ሰለስተ መዓልቲ ምስ ማዕከን ዜና መንግስቲ ኢትዮጵያ ዝኾነ ቴሌቪዥን ፋና ኣብ ዝገበሮ ቃለ መሕተት፣ ኢትዮጵያ ወለድ ዩሮ ባንድ ዘይከፈለት ሕጽረት ወጻኢ ሸርፊ ስለ ዘለዋ ኣይኮነን ኢሉ። ንሱ ወሲኹ፣ ንሕና ካብ ወጻኢ ሃገር እነእትዎ ኣቑሑት ኣብ ዓመት ሓያሎ ቢልዮናት ዶላራት እንኸፍል ሃገር ስለ ዝኾና፣ 30 ሚልዮን ዶላር ዘይምኽፋልና ኣብ ሽግር ከም ዘለና ኮይኑ ክዝረብ የብሉን። ኢትዮጵያ ዋላ እውን ኣብ እዋን ቅልውላው ኮይና ዕዳኣ ብምኽፋል እትፍለጥ ሃገር እያ ክብል ተዛሪቡ። ቅድሚ ዓመታት መንግስቲ ኢትዮጵያ ቦንድ ንመሸጣ ኣቕሪቡ 1 ቢልዮን ዶላር ልቓሕ ረኺቡ እዩ ነይሩ። ሓደ ክፋል ናይዚ ውዕል መጠን ወለድ ልቓሕን መስርሕ ኣከፋፍላን እዩ ዝምልከት። እቲ ልቓሕ ናይ 6.625 ሚእታዊት ዓመታዊ ወለድ ዘለዎ ኮይኑ፣ ኣከፋፍልኡ ድማ ኣብ ዓመት ክልተ ግዜ ኣብ ነፍሲ ወከፍ ሽዱሽተ ወርሒ እዩ ዝፍጸም። ኢትዮጵያ ክሳብ ሕጂ ነዚ ወለድ ክትከፍል እኳ እንተጸንሐት፣ ሕጂ ግን ሚኒስትሪ ፋይናንስ ኣብ ዘውፅኦ መግለጺ ክትከፍል ከም ዘይትኽእል ኣፍሊጡ ኣሎ። ብመሰረት ስምምዕ እቲ ልቓሕ፣ ዕዳ ዘይምኽፋል ቴክኒካል ዲፎልት ወይ ድማ ውዕል ዘይምኽባር ክበሃል ከም ዝኽእል ክኢላታት ስነ ቆጠባ ይዛረቡ። ኣብ ቀይሕ ባሕሪ ሑቲ ብዝፈጠሮ ጸጥታዊ ስግኣት፣ ብዓለም ደረጃ ኣሜሪካ እትመርሖ ልፍንቲ ኣብቲ ከባቢ ጸጥታዊ ውሕስነት ቀይሕ ባሕሪ ዘውሕስ ኣሃዱ ክዋፈር እዩ ዝብል መግለጺታት ይወሃበሉ ኣብ ዘሎ እዋን፣ ኤርትራ ነቲ ቅድሚ ሕጂ ተዘርጊሑ ዝነበረ ኣብ ምውሓስ ሰላምን ርግኣትን ቀይሕ ባሕሪ ዘለዋ መትከላት ደጊማ ብምዝርጋሕ መግለጺ ሂባ። እቲ ቅድሚ ኣርባዕተ ዓመታት ኣብ 2019 ኣብ ጅዳ ስዑድ ዓረብ ኣብ ዝተጋብአ ዞባዊ ዋዕላ ሃገራት ቀይሕ ባሕሪ ዝቐረበ መትከላት ኤርትራ ኣብ ምውሓስ ሰላምን ርግኣትን ቀይሕ ባሕሪ ዘነጽር መልእኽቲ ዝብል መግለጺ፣ ሕጂ እውን ምስ ኣብ ቀይሕ ባሕሪ ዘሎ ኩነታት ብዝተሓሓዝ ደጊሙ ተዘርጊሑ ዘሎ ኮይኑ፣ ሚኒስትሪ ዜና ዘርጊሕዎ ዘሎ መግለጺ ድማ ነዚ ይመስል። ጂኦ ስትራቴጂካውን ጂኦ ፖለቲካውን ተኣፋፍነት ኮነ ኣገዳስነት ቀይሕ ባሕሪ ምኽራር ዘድልዮ ኣይኮነን። ታሪኽን ኩነታትን ይኺድ ይገላበጥ፣ ናይዚ ኣህጉራዊ መንገዲ ማይ ይኹን ሓቒፍዎ ዘሎ ዞባ ሚዛን ዓለማዊ ጽልዋ እናወሰኸ ዝኸይድ እምበር ዝንኪ ኣይኮነን። ከምኡ ስለ ዝኾነ ኸኣ ንድሕነቱ ክወሃብ ዘለዎ ኣቓልቦ ዝመጣጠኖ ክኸውን ግቡእ እዩ። ማዕረ ሚዛንን ኣገዳስነትን ናይቲ ጉዳይ ናይ ዝሑል ኲናት ኣሉታዊ ሓድጊ ከየስተናዕካ፣ ኣብዚ ዝሓለፈ 30 ዓመታት ጥራይ ብዘይ ቁርዑይ ወይ ዝንቡዕ ኣጀንዳታት ዝተኻየደ ዞባውን ዓለምለኻውን ምትእትታዋት ኮነ ዕንደራታት፣ ዝተፈላለየ ኣራግጽን ሕልኽላኻቱን ኣዝዩ ኣተሓሳሳቢ ኩነት ፈጢሩ ኣሎ። ዞባውን ዓለማውን ኣጀንዳታት ዝፈጸሙ ምትእትታዋት ግን ብዘይ ኣሳሳይነት ዘቤታዊ ተዋሳእቲ ክውን እምበይ ኣይምኾነን። ስለዚ ኸኣ ወጻኢ ካብ ስምዒታዊ ወይ ህውኽ ወይ ግሩህ መቓርቦ እቲ ጉዳይ ርዙን ወይ ዘይስምዒታዊ ኣተኣላልያ ክግበረሉ ርትዓውን ግድነትን እዩ። ኣብ ዝተፈላለየ ከባቢታት ዓለም ካብኡ ናብኡ እውን ኣብ ጎደበና ብሓቀኛ ሰናይ ድልየት ዝምስረቱ ዞባውን ክፍለ ዞባውን ውዳበታት ውሑዳት ኣይኮኑን። ብጭቡጥ ዘድምዑ ግን ዝወሓድ እዮም። ንጉዳይ ቀይሕ ባሕሪ ቅጥዒ ንምሓዝ ወይ መኣዝን ንምሓዝ ተባሂሎም ዓውደ መጽናዕትታት ንምውዳብ ኮነ ናይ ምትሕግጋዝ ጥርናፈ ንምፍጣር ክውሰዱ ዝጸንሑ ተበግሶታት እውን ውሑዳት ኣይኮኑን። ብጭቡጥ ዘድምዑ ግን ዝወሓድ እዮም። ኣብ ናይ ሓባር መረዳእታ ዝተመስረተ ባይታ ምትሕግጋዝን ውዳበን ክኸውን ምእንቲ ክፍጠር እቲ ጉዳይ ዓቃል፣ ቁኑዕ ወይ ስነ ኣገባብ ምስዓብ ይሓትት። ስለዚ ኸኣ ዘይሕለል ዕቱብ ቅድመ ምምኻር ግድነት እምበር ሕርያ ኣይኮነን። ምምኻር ንህድማ ምስምስ ከይከውንን ግዜን ዕድልን ከየኽስርን ምእንቲ ብሕፁረት እዚ ዝስዕብ ዛዕባ ክኽተል ንእምን ብምባል እዞም ዝስዕቡ እማመታት ኣቕሪቡ ኣሎ። ሓደ፣ ህሉው ኩነታት ቀይሕ ባሕርን ላቐይባታቱን ብኩሉ መኣዝናቱን ማዕድታቱን ብዘይ ዝኾነ ዘውጊ ምግምጋም። ክልተ፣ ክውቅዑ ወይ ክጭበጡ ዝድለዩ ዘለዉ ዕላማታትን ሸቶታትን ብንጹርነት ምግላጽ። ሰለስተ፣ ስግኣታት ሰላምን ርግኣትን ቀይሕ ባሕሪ ብደቂቕ ምልላይ። ኣርባዕተ፣ ናብ ሃናጽ ዕላማታትን ሸቶታትን ዘበጽሕ ስትራቴጂ ምቕያስ። ሓሙሽተ፣ ማዕረ ማዕረ ተኣወንታ ስግኣታት መመከትን መእለይን ስትራቴጂ ምቕያስ። ሽዱሽተ፣ ንኽልቲኡ ስትራቴጂታት ኣጣሚሩ ከተግብር ዝኽእል ዝርዝራዊ ውጥናት ምርቓቕ። ሸውዓተ፣ ናይ ትግባረ ኣወዳድባ ምውቓርን ጸጋታት ምጎስጓስን። ሸሞንተ፣ ኩሉ ዝግበር ኣወዳድባን መዋቕራትን ልኡላውነትን ኣህጉራዊ ሕግን ከም ዝምእዘዝ ምርግጋጽ። ትሽዓተ፣ ኩለን ዝምልከተን ሃገራት ናይ ባዕለን ብቑዕ ትካላት ምክልኻልን ሓይሊ ባሕርን ከም ዝሃንጻ ምግባር። 10፣ ኪኖ ዘቤታዊ ዓቕምታትን ብቕዓትን ዝኾነ ብሓበራዊ ዓቕሚ ሲነርጂ ከም ዝሽፈን ምግባር። 11፣ ኩለን ዝምልከተን ሃገራት ልዕሊ ሓበራዊ ዓቕመን ንዝኾነ ወይ ናይ ወጻኢ ምትሕጋዝ ኣብ ዘድልዮ ተልእኾ ወይ ዕማም ብሓባር ብዝሰማምዓሉ መሰረት ምስ ፍቓደኛታት ናይ ምትሕባር ሕጋዊ ባይታ ፈጢረን ክሰርሓ። 12፣ ንኹሉ ዝተዘርዚሩ ዘሎ ነጥብታት ብሞያውነት ዘጽንዕ ኣካላት ምቋም ብምባል ኤርትራ ኣብ ጉዳይ ቀይሕ ባሕሪ ዘለዋ መትከላት ዕላዊ ገይራ ኣላ። ኣብ ምብራቓዊ ከባቢታት ሱዳን ዝርከቡ፣ ብፍላይ ድማ ኣብቲ ምስ ኤርትራ ዘዳውብ ከባቢታት ምብራቕ ሱዳን ዝርከቡ መራሕቲ ዝተፈላለዩ ቀቢላታትን ሰበ ስልጣን እቲ ከባብን ምስፍሕፋሕ ሓይልታት ቅልጡፍ ደገፍ ኣብ ሱዳን ንምምካት ኣብ ጎኒ ሰራዊት ሱዳን ከም ዘለዉ ብምግላጽ፣ ከምኡውን ድልውነቶም ዕላዊ ንምግባር ኣብ ዝተፈላለየ ከባቢታት ምብራቕ ሱዳን ደገፎም ዝገልጽ ሰፊሕ ሰላማዊ ሰልፊ ገይሮም። ብሰንኪ ስግኣት ዘይሕጋዊ ምስግጋር ደቂ ሰባት ኣብ መዕርፎ ነፈርቲ ፈረንሳ ንመዓልታት ተኣሲሮም ዝነበሩ ኣማኢት ዜጋታት ህንዲ ዝጸዓነት ነፋሪት ናብ ህንዲ ተመሊሳ። ካብ ሕቡራት ኢማራት ዓረብ ናብ ኒካራጓ ብቻርተር ትበርር ነይራ ዝተባህለት ኤርባስ A340 ዝዓይነታ ነፋሪት መጓዓዝያ ነዳዲ ትመልእ ኣብ ዝነበረትሉ እዋን ጥርጣረታት ከም ዝተፈጥረ ተገሊጹ። 276 ተሳፈርቲ ሒዛ ናብ ህንዲ ክትብገስ እንከላ፣ ክልተ ትሕቲ ዕድመ ዝርከብዎም 25 ሰባት ግን ዕቑባ ብምሕታቶም ኣብ ፈረንሳ ተሪፎም ኣለዉ። ክልተ ጥርጡራት ኣሰጋገርቲ እውን ንተወሳኺ ምርመራ ኣብ ፈረንሳ ክጸንሑ ዝተገብረ ኮይኑ፣ ጸኒሑ ግን ክልቲኦም ቤት ፍርዲ ናጻ ኣፋኒዎም ኣሎ። እታ ብመንገዲ ኣየር ሌጀንድ እትውነን ነፋሪት ትማሊ ሰሉስ ኣብ ሙምባይ ህንዲ ዓሊባ ኣላ። ሰበ ስልጣን ፈረንሳ ገለ ካብቶም ተጓዓዝቲ ግዳያት ዘይሕጋዊ ምስግጋር ደቂ ሰባት ክኾኑ ከም ዝኽእሉ ሓቢሮም። እቶም 25 ዝበጽሑ ውልቀ ሰባት ዕቑባ ድሕሪ ምሕታቶም፣ እታ ነፋሪት ካብቲ ካብ ፓሪስ 130 ኪሎ ሜትር ርሒቑ ዝርከብ መዕርፎ ነፈርቲ ሻሎንስ ቫትሪ ብሓሙስ ከይትወጽእ ተኸልኪላ ከም ዝነበረት ኣኽበርቲ ሕጊ ፓሪስ ይገልጹ። መብዛሕትኦም ኣብታ ነፋሪት ዝነበሩ ኣብ ኢማራት ዓረብ ክሰርሑ ዝጸንሑ ህንዳውያን ምዃኖም ይግመት። ሓደ ሲሶ ካብቶም ተጓዓዝቲ ድማ ካብ ምዕራባዊት ግዝኣት ህንዲ ጉጃራት ምዃኖም ይግለጽ። ሰበ ስልጣን ፈረንሳ እቶም ተጓዓዝቲ ናብ ኣሜሪካ ወይ ካናዳ ክኣትዉ ንምፍታን ናብ ኒካራጓ ክኸዱ ከም ዝኽእሉ ጥርጣረ ከም ዝነበሮም ይግለጽ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።